ዝኸበረ ሰላምታ ናብፅሐኩም ዝኸበርኩም ተኸታተልቲ ሃገሬ ቲቪ ድሒሩ ዝበፅሐና ሓፂር ዜና እንሆ ናባኹም የብሎ ትሽዓተ ዝኾኑ መንነቶም ዘይተፈልጡ እሱራት ዝፀዓነት ነፋሪት መንገዲ ኣየር ኢትዮጵያ ኣስመራ ኣትያ ብዝሓለፈ ሓሙስ 12 ሕዳር ከባቢ ፍርቀለይቲ ትሽዓተ ዝኾኑ እሱራት ዝፀዓነት ዋንነታ ናይ ኢትዮጵያ ዝኾነት ኣየር ኣብ ማዕርፎ ነፈርቲ ኣስመራ ከምዝዓለበት ድሒሩ ዝመፅእ ሓበሬታ ናይ ዓይኒ ምስኽክር ይገልጽ። እቶም ካብየናይ ከተማ ናይ ኢትዮጵያ ከም ዝተበገሱ ዘይተፈልጠ እሱራት ገጾም ተሸፊኑ ኣእዳዎም ብፌሮ ተኣሲሮም ብጽኑዕ ዝሕለው ምዃኖም ተሓቢሩሎም። እቶም እሱራት ኣብ ኣስመራ ማዕርፎ ነፈርቲ ኣብ ዝወረድሉ ብምኒባስ ተጻዒኖም ከም ዝወፁ እቶም ናይ ዓይኒ መሰኻክር ብተወሳኺ ኣረጋጊጾም ነቶም እሱራት መንነቶም ዘይተፈለጠ ሲቪልን ወታደራውን ክዳን ዝወደዩ 6 ዓጂቦሞም ዝመፁ ኣባላት ጸጥታ ኢትዮጵያ ክኾኑ ዝኽእሉ ሰባት ምስኦም ምንባሮም ይሕበር። እቶም እሱራት ካብቲ ማዕርፎ ነፈርቲ ብምኒባስ ድሕሪ ምውፅኦም ናበይ ከም ዝተወስዱ ሓበሬታ ከም ዘይብሎም እቶም ምንጭታት ብተወሳኺ ይገልጹ። ውልቀ መላኺ እስያስ ነዚ ምስ ኣብዪ ኣሕመድ ተላፊንዎ ዘሎ ኩናት ዘይተቐበሉ ብዙሓት ኣዘዝቲ ሰራዊት ዝርከብዎም ዜጋታት ኣሲሩ ከም ዘሎ ተደጋጋሚ ሓበሬታ ካብ ውሽጢ ዓዲ ዝወፀ የመላኽት። ዝኸበርኩም ተኸታተልቲ ድሒሩ ዝበፅሐና ሓፂር ዜና ብዝተፈጺምሎ እዋናዊ ሓበሬታታት ምስ ዝህልው ናባኹም ከነብሎ ኢና። እዋናዊ ሓበሬታ ንኽትረኽቡ ኣብዚ ቻነል ሳብስክራይብ ክትገብሩ ይዕድመኩም። ኣዳላውን ኣቕራብናይ ዝመደብ ዓይነት ኣምሕረት ኣብየ ሰላም።